ዝኸበርኩም ተኸታተልትና፣ ከምዚ ትዕዘቡና ዘለኹም፣ ናይ ወጋሕታ ንግሆ ካብ ስራሕ ተበጊስና ዑደትና ካብ ዱሜራ ናብ ራስ ቄሳር እዩ ክኸውን። ማይክ፣ እቲ ቀንዲ ዑደት ናይዚ ሕጂ እንገብሮ ዘለና ጉዕዞ እንታይ? ናይ ሎሚ ዑደትና ከምዚ ክትጠቕስዮ ዝጸናሕኺ ካብ ዱሜራ ንራስ ቄሳር እዩ። እቲ ቀንዲ ዕላማ ኸኣ ኣብ ሓድሽ ዓመት፣ ዓመት 2023 ማለት እዩ። ንተኸታተልትና ካብ ዱሜራ ጀሚርና ክሳብ ራስ ቄሳር ዘሎ ገማግም ባሕርና ይኹን ደሴታታትና ንምልላይ እዩ እቲ ቀንዲ ዕላማ። ኣብዚ ጉዕዞ እዚ ኸኣ ንቱሪዝማዊ፣ ታሪኻዊ፣ ሃብቲ ባሕሪ፣ ኣብ ርእሲኡ ድማ ስነ ጥንቲ ቅርስታት። ምኽንያቱ ኩሉ ግዜ ገማግም ባሕሪ ተይልካ ኣፍ ደገ ማለት እዩ። ከምዚ ወዲ ሰብ ምስትንፋስ ብኣፍ ዘስተንፍስ፣ መሬት ከኣ ኩሉ ግዜ ብባሕሪ እዩ ዘስተንፍስ። ስለዚ ብቀይሕ ባሕርና ዝኣተወ ታሪኽ፣ ብቀይሕ ባሕርና ዘሎ ሃብቲ ንምልላይ እዩ እቲ ቀንዲ ዕላማ። ስለዚ ብራስ ዱሜራ፣ ካብ ዱሜራ ጀሚርና ናብ ረሓይታ ኩሉ እቲ ገማግም ዘለዋ ዓድታት ይኹና ደሴታት እንዳበጻሕና ምስ ብምትሕብባር ሓይሊ ኣየር፣ ሓይሊ ባሕሪ፣ ምምሕዳር ዞባ ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ ብምትሕብባር ዝዳሎ መደብ እዩ ክኸውን። ኣዝዩ ማራኺ ዑደት ክኸውን ምዃኑ ርድኣኒ። ልክዕ ኣለኻ። እቲ ዝገበሩልና ሓይሊ ኣየር ብፍላይ ከኣ ከነመስግን ንደሊ። እቲ ጉዕዞና ሕጂ ካብ ቤት ጽሕፈት ሚኒስትሪ ዜና ናብ መብረሪ ናይ ሓይሊ ኣየር ኢና ክንከይድ ማለት እዩ። ሓራይ ዝኸበርኩም ተኸታተልትና፣ ብሕጽር ዝበለ መልክዕ ናይ ሎሚ ዑደትና ከምዚ ሚካኤል ክገልጾ ዝጸንሐ እዩ። ምሳኹም ዘለና ጋዜጠኛታት ድማ ከም ትርእዩና ዘለኹም ሳምራዊት ቪቮ፣ ሚካኤል ተኽላይ፣ ሳዕሪ ሃብተ ሚካኤል፣ ከምኡውን ደረቕ ስእሊ ኣብርሃም በይን ምስ ሰኣልቲ ኣፎም ጸጋይ፣ ፊልሞን የማነ ብምዃንና እዚ ጉዕዞ ሓቢርና ከነካይዶ፣ ንስኹም እውን ምሳና ሕበሩ። ካፕቴን ኣማኑኤል፣ ፍላይት ኢንጂነር ኣሌክሳንደር፣ ኦኬ። ኮፓይለት ሙሴ፣ ኮፓይለት ናሆም። እዚአን ነታ በረራ ተዳሊና ዘለና ሰባት እዚኦም እዮም። ኣሳይን ኮይና ዘለና ማለት እዩ። ጽቡቕ፣ ጽቡቕ። ስለዚ ሕጂ ክንብገስ ኢና። ከመይ ክኸውን ጉዕዞና? ከመይ ትጽበይዎ? እቲ ምስ ኩነታት ኣየር፣ እቲ ንጓዓዞ ዘለና ቦታ፣ እንታይ ዓይነት በረራ ኢና ክንበርር? I think it is normal, as usual. ንበገስ በሉ። ዝኸበርኩም ተዓዘብትና፣ ከምዚ ክትርእይዎ ዝጸናሕኩም፣ ካብ ኣስመራ ተበጊስና 25 ደቂቕ፣ ልክዕ ከምቲ ካፕቴን ዝሓበረና፣ ኣብ ውሽጢ 25 ደቂቕ ሕጂ ኣብ ምጽዋዕ ኣቲና ኣለና። ድሮ ጃኬትና እውን ከነወጻጽእ ጀሚርና። እቲ ዝሓለፈ ቁሪ ዝነበረ ናብ ሙቐት ገጹ እዩ ከይዱ። ንካፕቴን ሕጂ እቲ ዝነበረ ጉዕዞ ከመይ ከም ዝነበረ ንእሽተይ ከዕልለና ዕድል ክንህቦ ኢና። ክንብገስ ከለና፣ ምቹእ ዝኾነ ናይ በረራ ግዜ ክህሉ ኢልካ ኔርካ። ከመይ ረኺብካዮ? እቲ ጉዕዞ ከመይ ነይሩ? ከምቲ ዝገመትናዮ እዩ፣ ዋላ ሓንቲ ለውጢ ዘለዎ ኣይኮነን። እዋ። ጽቡቕ በረራ እዩ። ክላውድ ኣይጸንሐ፣ ገለ ኣይጸንሐ፣ ግዜ ክራማት ዝነበረሉ። እዋ። ጽቡቕ ኢና መጺና። እዋ። እቲ ሙቐት ኣብ ኣስመራ ሕጂ ቁሪ ነይሩ ዓንተቦይ። ንግሆሲ ብጣዕሚ ኢና ቆሪርና ነይርና። ኣብዚ ሙቐት ጃኬት ከዓ መጺና። ናይ ክሊማ ለውጢ ኣብ በረራ ጽልዋ ኣለዎ የብሉ? ኣለዎ። ናብ ሎ ኣልቲቲዩድ ትመጽእ ኮንካ ሃይ ፐርፎርማንስ ናይ ኢንጂን ኣለካ። ሃይ ፕሬሸር ስለ ዘሎ ኣብዚ ሞር ፓወር እውን ኣክሰስ ትረክብ ካብ ናይ ኣስመራ ማለት እዩ። እታ ነፋሪት ድያ ሓይሊ ትረክብ? እቲ ሞተር ናታስ ይሕይል መሊሱ። ጽቡቕ። ሕጂ ዘለና ጉዕዞ ካበይ ናበይ? ዓሰብ ኢና ሕጂ። ስለዚ ዓሰብ ከ ክንደይ ትወስደልና? ናይ 2 ሰዓት ጉዕዞ ኣለና። 2 ሰዓት። 2 ሰዓት። እሞ እቲ ክሊማ ከመይ፣ በረራ ከመይ ክኸውን? ኣስመራ ካብዚኣ ዓሰብ ሆት ቴምፕሬቸር እያ፣ ምጽዋር እያ ሕጂ። ከመይ ዋልኩም? ሰላም ደሓን ዶ? ኣለና። ዘሎ ባጽዕ። ደሓን መጻእኩም። እንኳዕ ደሓን ጸናሕኩም። ሓራይ፣ ብመጀመርያ ኣዚና ኢና ነመስግነካ። ካብ መበገሲ ቦታና ማለት መዕርፎ ነፈርቲ ናይ ምጽዋዕ ናብ መዕርፎ ነፈርቲ ናይ ዓሰብ ብሰላም ስለ ዘብጻሕካና ነመስግነካ። ብምቕጻል ሙሉእ ሽምካ፣ እቲ ዝነበረ ጉዕዞ ከመይ ነይሩ፣ ሓፈሻ ክተዕልለና? ሽመይ ኮፓይለት ሙሴ በየነ ይበሃል። ኣብዛ ናይ ሄሊኮፕተር MI-17 ከዓ ከም ኮፓይለት ይሰርሕ ኣለኹ። እቲ ዝነበረ ካብ ኣስመራ ንባጽዕ መጺና፣ ካብ ባጽዕ ከዓ ንዓሰብ ኣቲና ኣለና ማለት እዩ። ካብ ኣስመራ ንዓሰብ ከምታ ዝረኣኹማ ናይ 20 ደቂቃ የብላን። ካብ ዓሰብ፣ ካብ ባጽዕ ንኣስመራ ንዓሰብ ግን ነዊሕ እዩ። ብጣዕሚ። ካልኣይ ከዓ ብርቱዕ ንፋስ ነይሩ፣ ከዓ ኮነና ደፋእና ንፋስ ከዓ ነይሩ። ካብቲ መሚትናዮ ዝነበርና ሰዓት ናይ 20 ደቂቕ ኢና ደንጒና። ግን ምስ ከምኡ እቲ ጉዕዞስ ንውሕ ዝበለ ነይሩ። መሻ ጽቡቕ ነይሩ። ዝያዳ ከዓ ንስኹም ኢኹም ጽቡቕ ነይሩ፣ ዋላ እንታይ ትብሉ ናትኩም ኢና ንሰምዕ። ኩነታት ኣየር እዩ። ነፋሪት ክትበርር ከላ ምስ ኣየር ስለ ትበርር፣ ኩነታት ኣየር ክቀየር ከሎ ግድን ባህሪ ናታ ከዓ ናይ ክመጣ ባህርታት ኣሎ። እሱ ፀሓይ ክብርትዕ ከሎ፣ እቲ ፀሓይ ክመውቕ ከሎ፣ ነቲ ንፋስ ክመውቕ ከሎ፣ እቲ ንላዕሊ ንታሕቲ ምቅያር ናይ ንፋስ እሱ ጠንቂ ናይቲ ኣፕ ኤንድ ዳውን፣ ሓፍ ላዕሊ ክብል ለጠቐን ይኸውን። ብሓፈሻ ከዓ እዚ ከባቢ፣ እዚ ኩነታት ኣየር ናይዚ ከባቢ ከዓ ብርቱዕ ንፋስ ዘለዎ ኩነታት ኣየር ስለ ዘለዎ፣ እዚ ከባቢ ግድን ከምኡ ባህርያዊ እዩ ኣብዚ ከባቢ። ኣረ ጽቡቕ፣ ከምዚ ክትብሎ ዝጸናሕካ፣ ናይቲ ኩነታት ኣየር ከምዚ ንሪኦ ዘለና እውን ኣዝዩ ብርቱዕ እዩ ዘሎ ማለት እዩ። ሕጂ እንታይ እዩ ኣብቲ ናይ ምልማድ እየ ክመጸካ ማለት እዩ። ሕጂ ኣነ ንኣብነት ብነብሰይ ክገልጽ ኮይነ ክሳብ ኣብቲ ናይ ሰዓትን ፈረቓን ዝነበረ ጉዕዞ ኣብ ደሓን ዝኾነ ኩነታት መጽአ። ብድሕሪኡ ግን ከምዚ ናይ ዕግርግር ምልክታት እንዳመጸ፣ ማለት ከምኡ ዓይነት ስምዒታት ይስምዓኒ ነይሩ እሞ፣ እዚ ስምዒት እዚ ኣብቲ ናይ መጀመርያ ናይ ትምህርቲ ክኸውን ይኽእል፣ ኣብ መንጎ በረራ የጋጥም ዶ? ግድን ኣብ መጀመርያ ክሳብ ትለምዶ ከምዚታት ባህርያዊ ግድን ዘሎ እዩ። አንድ ግዜ እቲ ብባህሪ ወዲ ሰብ ብባህሪ ናይ መሬት ስለ ዝኾነ ሰማይ ክድይብ ከሎስ ግድን እቲ ባህርታት ክሳዕ ዝለማመዶስ ግዜ የድልዮ እዩ። ግን ምስ ለመድካዮ ግን ደሓን እዩ፣ ኖርማል እዩ። እዛ ኣብዚ ተሪፉ ዘሎ ጉዕዞና ወይ ድማ ኣብቲ ናብ ካልእ ቦታታት ንበሮሲ ደሓን ክኸውን እዩ ስምዒት ማለት እዩ። ኣባና ከዓ ኣብቶም ለምዶ ኢኺ፣ ለምዶ ኢኺ። ኣረ፣ ኣዚና ኢና ነመስግነካ፣ የቐንየልና። ሰላም ዝኸበርኩም ተኸታተልትና፣ ጉዕዞና ቀጻሊ እዩ ዘሎ። ሕጂ ልክዕ ኣብታ ጫፍ ናይ ኤርትራ ዶብ ራስ ዱሜራ ዓሊብና ኣለና። እቲ ንዓለም ዝበዝሐ ምጉዕዓዛት ናይ ትራንስፖርት፣ ናይ ንግዲ ዝፍጸመሉ ከባቢታት እዩ። ኣብዚ ኸኣ ብተወሳኺ ኣዝዩ ታሪኻዊ ጅግንነታዊ ስርሓት ወይ ስርሒታት ዝተኻየደሉ ቦታ እዩ ራስ ዱሜራ። ስለዚ ነቲ ኣብ ራስ ዱሜራ ዘሎ ታሪኻዊ ፍጻመታት ይኹን ኣገዳስነቱ ብኩሉ መዳያቱ ማለት እዩ፣ ኣብኡ ዝርከቡ ኣባላት ሓይልታት ምክልኻል፣ ብፍላይ ኣባላት ሓይሊ ባሕሪ መግለጺ ክህቡና እዮም። ናብኡ ከስግረኩም እየ። ኣሎቲ ጅግና፣ ኣሎቲ ጅግና፣ ወሎቲ ጅግና፣ ብኒሕ ዓጢቑ ብኒሕ ዝዋጋእ፣ ግንባር ቡሬ ዘሎ፣ ህይወት ዘይበቕቕ ጸሓይ በርቂ፣ ጎብለል ይከኣሎ። ናይ ጀጋኑ ጅግና፣ ሓላው ወሰን፣ ኩሉ ዝከኣሎ ክሊሎ። ኣሎቲ ጅግና፣ ኣሎቲ ጅግና፣ ወሎቲ ጅግና፣ ዶብ ሃገር ዘሎ፣ ግንባር መረብ ዘሎ፣ ሃገር ፈዋሳይ፣ መንደሎ፣ መንደሎይ፣ መልሱለይ፣ ብጀካ ዋርሳይ። ጽንዓት ኣያታቱ ዝወረሰ፣ ትማል ዝተወልደ። ሕራይ፣ መጀመርያ ምሉእ ስምካ፣ ቀጺልካ ከኣ ብምኽንያት ሓድሽ ዓመትን ልደትን ናይ ዮሃና መልእኽትኻ ክተመሓላልፍ። መርሓባ፣ ሰላም ሕታትካ የቐነለይ። ሽመይ ሳላ መሓመድ ኣድም እዩ ዝበሃል። ቀዳምነት እንቋዕ ብሰላም ኣብዚ መጺእኩምና ንዓና ክትርእዩ ወይ ኩነታት ናይዚ ከባቢ ክትዕዘቦም ክትርእዩ የቐነና ምምጻእኩም ቀዳምነት። ብድሕሪኡ ክብሎ ዝደሊ ብሩክ ሓድሽ ዓመት ይግበረና። 23 እንሻላ ንኩሉ ምክልካልን ንህዝቢ ኤርትራ። ድሕሪኡ ዝመጽእ ከምዚ ብጻይ መንደር ዝብሎ ዝጸንሐ ኣብ ዝመጽእ እንሻላ ኣብ ናይ ሓድሽ ህንጸትን ሓድሽ ምዕባለን የሰጋግረና እናበልና ተስፋና ብዓቢኡ ትስፉዋት ንሕና ኣብዚ ግዜ እዚ ክብል ይደለ ማለት እዩ። መጀመርያ ሙሉእ ስመይ ስዩም ገብረኪዳን ነጋሽ ይበሃል። ኣባል ሓይሊ ባሕሪ ኤርትራ ኣብ ዲመራ ኣለኹ፣ መጠለኒ ሒዘ ማለት እዩ። ሕጂ ብዝኾነ ኣነ ዝብሎ ርሑስ ሓድሽ ዓመት 2023 ይግበረልና። ንመላእ ህዝቢ ኤርትራን ሓይልታት ምክልኻል ኤርትራን ጥራሕ እየ ክብል ዝኽእል ማለት እዩ። መጀመርታ ኢሳያስ ገብረመስቀል ይበሃል። ዘለኹ ቦታ ኸኒ ራስ ዲመራ ይበሃል። ኣህደዊን ኣባል ሓይሊ ባሕሪ እየ። ክንደይ ዙርያ ኢኻ ትኸውን ዘለኻ? 20 ዙርያ እየ። ጽቡቕ። 20 እሞ ዙርያ። ደሓን 20 ዙርያ ኣብ ግምት ብዘእተወ መንገዲ፣ ናይ ሓድሽ ዓመትን ልደትን ናይ ዮሃና መልእኽትኻ ክተመሓላልፍ ዕድል ክበካ እየ። ሕራይ። መጀመርታ ንስድራይ ብምሉእ ማለት እዩ። ሰበይተይ በዓልቲ ቤተይ ሓበን ኣረጋይ፣ ጓለይ ኣርሴማ ኢሳያስ፣ ሓወይ ሚካኤለ ገብረመስቀል ምስ ሰበይቱን ምስ ደቁን፣ ከምኡ እውን ኣብርሃም ገብረመስቀል ምስ ሰበይቱን ደቁን፣ ከምኡ እውን ኣብ ሱዳን ዝርከብ ሓወይ ዳዊት ገብረመስቀል፣ ከምኡ ብምቕጻል ንምሉእ ህዝቢ ኤርትራ፣ ከምኡ እውን ንምሉእ ምክልኻል ኤርትራን ርሑስ ሓድሽ ዓመትን በዓል ልደትን ይብል። ሓደ እቲ ምህላው ኣብዚ ውሕስነት ንሃገር ማለት እዩ። ዝኾነ ብዘለና ዓቕመይ ከበርክት ማለት እዩ። ዝመፀ ተፃዋታት ንምባል ማለት እዩ። ከምዚ ንዓስ ሃገር ኣላትና። እዋ ሃገር፣ ሃገር ጽንዓት፣ ሃገር ሓቂ፣ ክቡር ዋጋ ዝተኸፍላ። ዘይኮነትን ሓንቲ እያ ኤሪትራ፣ ዝቑርመም ዝሽርመም ዘይብላ፣ መለለይት ክብሪ መንነትና፣ ብናጽነት ትንበር ከቢራ። ሃገር ጀጋኑ፣ ሃገር ኤሪትራ፣ ብናጽነት ትንበር ከቢራ። ኣላታ ጅግና፣ ኣላታ ጅግና፣ ወላታ ጅግና፣ ዶብ ሃገራ ዘላ፣ ኣብ ጾሮና ዘላ፣ ዓሊተና ዘላ፣ ብማዕዶ ትልለይ ዘንግብሩ፣ ጓል ኤረ ወለላ፣ ሕስብቲ መዓንጣ ልዕሊ ኩለን፣ ዛወርቂ ዝናራ። ኣለዋ ናወ፣ ኣለዋ ኣዴታ፣ ኣለዋ ኣዴታትና፣ ኮሪዐን ዘኹርዓ፣ ኣስኒቐን ዘዕጥቓ፣ ብምስንካል ደቀን፣ ብመስዋእቲ ደቀን ዝሕበና፣ ፈጺመን ዘይነብዓ፣ ብመስዋእቲ ደቀን ዝሕበና፣ ፈጺመን ዘይነብዓ። ኣራይ፣ መጀመርታ ኣባቶ ሱባ ዙርያ ከዓ 33 ዙርያ። መጀመርታ ከም ኢልኩም ስለ ዝሓተትኩም ብጣዕሚ የመስግን። ካልኣይ ከዓ ኣብዚ ዘለናዮ ሰላም ራህዋን ግበረልና። ንምሉእ ስድራ ቤተይ ከዓ ሰላም ራህዋን ግበረልና። ሰላም ያርኸበና። ሽመይ ኢክራም ይበሃል። ኢክራም ሓሚድ። 34 ዙርያ ራስ ትሜራ። ንብሙሉም ኣብዚ ዘለዉ ኣብ ደገን ገለን ዝርከቡ ማለት እዩ። ብቐሊሉ ከዓ ነደይ ትርከብ ኣብ ስዑድያ። ሰላም ክብሎም ይደሊ። ስመይ ሳምሶን ገብረእግዚኣብሄር መሓር ይበሃል። ሕራይ፣ ኣሃዱኻ ናይ መዓስ ዙርያ ኢኻ? ኣሃደይ ኣባል ሓይሊ ባሕሪ እየ። 25 ዙርያ ኢኻ። ክበሎ ቀዳምነት ሙሉእ ምክልኻል፣ ሚኒስትሪ ምክልኻል ሓይሊ ባሕሪ፣ ካብ ዝተረፉ ከዓ ንስድራ ቤተይ፣ ንዓኹም ከዓ። ዑመር ይበሃል። መበል 20 ዙርያ ኮይነ፣ መበል ዙርያ። ቀዳምነት ንሓይልታት ምክልኻል ኤርትራ ሙሉእ ዮሃና ይብል። ካልኣይ ከዓ ነዞም ኣብዚ ዘለና ጀማዓት ምሳና ዘሎ ንዓኹም ንስድራና ኢኹም። ሕራይ፣ የቐንየለይ። ሙሉእ ስምካ? መርሃዊ ሃይለ እበሃል። ሕራይ፣ መጀመርታ ንምክልኻል ሓይልታት ኤርትራ ዮሃና ክብሎም እደሊ። ምቕጻል ኣብ ዓድና ዘለዉ ስድራና፣ ንኹሎም ፈተውትናን። ኣነ ኣደም እድሪስ ኣደም እበሃል፣ ኣባል 24 ዙርያ እየ። መጀመርያ ንምሉእ ህዝቢ ኤርትራ፣ ካልኣይ ከኣ ንስድራና ንዓኹም። ሕራይ፣ ተስፋለም፣ ኣሃዱኻ ናትካ ዙርያ እውን ከለኻ ክትዕለኒ። ኣባል ሻድሻይ ዙርያ ሃገራዊ ውህደት፣ ኣባል ሓይሊ ባሕሪ። ኣቦ ትውሎ ሓያል መኸተና፣ ክንትግብሮ ሕድሪ ሰማእታትና። ኣነ ኣሕመድ ዓሊ ባሕሪ። እዚ ቦታ ከኣ ናይ ዲፋዕ ቦታ እዩ። ኣብዚ ከኣ መዓስከር ኣለና፣ መዓስከር ቦታ እዩ። እዚ ከኣ ኣብዚ ዘሎ ቦታ ናይ መዓስከር እዩ። እቲ ናይ መዓስከር ኮይኑ ከኣ ናይቲ ዶብ ናይ ደንካልያ ወይ ከውን። ሕራይ፣ ብምኽንያት ሓድሽ ዓመትን ልደትን ናይ ዮሃና መልእኽቲ ክተመሓላልፍ ዕድል ክበካ እየ። ናይ ሓይሊ ባሕሪ፣ ናይ ሙሉእ ኤርትራ ጽቡቕ ንኾይኑ ከ ጽቡቕ ንሓልፍ ማለት እዩ። ሽኩረን። ስመይ ተወልደብርሃን ሰሎሞን ገብረየናስ። ሕራይ ኣሃዱኻን ዙርያኻን ቁርብቲ ኣላልየና። ዙርያይ ራብዓይ ዙር። ሕራይ ኣሃዱኻ ኸ? ኣሃዱ ሓይሊ ባሕሪ። ንምሉእ ስድራ ቤት ሰላም፣ ንምሉእ ኸኣ ህዝቢ ኤርትራ ኸኣ ሰላም። ኣለውና ወ ኣለዉ ቦታ፣ ኣለዉ ቦታትና፣ ኮሪዖም ዘኹርዑ፣ ኣስኒቖም ዘዕጥቑ፣ ብምስንካል ደቆም፣ ብመስዋእቲ ደቆም ዝሕበኑ፣ ፈጺሞም ዘይነብዑ፣ ብመስዋእቲ ደቆም ዝሕበኑ፣ ፈጺሞም ዘይነብዑ። ኣሎ እዚ ህዝቢ፣ ኣሎ እዚ ህዝቢ፣ እወ ኣሎ እዚ ህዝቢ፣ ኣብቲ ጽንኩር እዋን፣ ኣብ ናጽነት ብርሃን፣ ሃገረይ በሃሊ፣ ዘይነጽፍ ንያቱ፣ ስራሕ ታሪኽ፣ ከም ዓረ ጽንዓቱ፣ ኤሪትራዊ፣ ዘይነጽፍ ንያቱ፣ ስራሕ ታሪኽ፣ ከም ዓረ ጽንዓቱ፣ ኤሪትራዊ። ክቡራት ተዓዘብትና፣ ካብቲ ታሪኻዊ ቦታ ዱሜራ፣ ናይ 5 ደቂቕ ጉዕዞ ጥራሕ ኢና ብሰማይ ማለት እዩ። ኣብታ ታሪኻዊት ቦታ፣ ስልጣን ረሓይታ ዝነብራ ከተማ ረሓይታ ኢና ዘለና። ድሕሪ 5 ደቂቕ ሒዝና ኢና መፂና ዘለና። ኣብዚ ድማ እቲ ሕብረተሰብ ወይ እቲ ነባሪ ናይዛ ዓዲ፣ ንዋዩ ቀሪቡ፣ ሽሻዩ ቀሪቡ፣ ምሳና ክውዕል ተዳልዮም ኣለዉ። ቀይሕ ባሕር ባሕርና፣ ምስል ለክላት ለሚናትና፣ ቃንዛም ሕና መመዲ፣ ሕልም ደርጊ እግል ነፍሽን፣ ቃንዛም ሕና መመዲ። ኣስለን ኣብ እንዳ ሱልጣን ኩሉ ግዜ ኣጋይሽ፣ ክቡራት ኣጋይሽ ኢልካ ትቐርቦ ዓይነት ወላቦ ዝበሃል ዓይነት ደርፊ ኣሎ። ኣብታ ወላቦ ዝበሃል ዓይነት ደርፊ ከዓ ኣድላይ ዝኾነ ግጥምታት እንዳሰኳዕካ ኢኻ ክሳይ ተብሎ። ስለዚ እዛ ንዓና ተቐባልነት ገይሮምላ ዘሎ ዓይነት ግጥሚ ካብቲ ወላቦ እትዮም፣ ኣብቲ ዜማ እትዮም ዝደርፉ ዘሎ ዓይነት ግጥሚ፣ ብዛዕባ ሃገር ኤርትራ ንዓኺ ዝደልዩ ብዙሓት እዮም፣ ጸላእትኺ ብዙሓት፣ ግን ስኺ ጽብልልቲ ኢኺ ዝዓይነቱ ግጥሚ እዮም ኣብቲ ዜማ እትዮም ዘብሉ ዘሎ። ኣስለን እዛ ዜማ ግን ወላቦ ትበሃል፣ ፍሉይ ዜማ ኣብ እንዳ ደርደር ናይ መቐበሊ ኣጋይሽ ዝጥቀሙሉ ዓይነት ዜማ እዩ ማለት እዩ። ዝኾነ ዓይነት ጋሻ ክመጽእ ከሎ ኣብዚ እንዳ ዝኾነ ዓይነት ጋሻ፣ ብፍላይ ከም ክቡር ጋሻ ተባሂሉ ዝመጽእ ዘሎ ሰብ ብኸምኡ ገይሮም እዮም ይቀበልዎ ማለት እዩ። ክቡራት ተኸታተልትና፣ ጉዕዞና ካብ ራስ ዱሜራ ናብ ረሓይታ ከም ዝገበርና ኣቐዲመ ጠቒሰ ጸኒሐ። ኣብ ረሓይታ ድማ ሱልጣን ረሓይታ ዝግባእ ክብሪ ሂቡ ነዛ ጉጅለ ተቐቢሉ ኣንጊዱና ኣሎ። ሕጂ ድማ መልእኽቲ ናይ ዮሃና ብዛዕባ ሓድነትን ስኒትን፣ ባህሊ መኸተን ጽንዓትን ኤርትራውያን ዝገልጽ መልእኽቲ ከመሓላልፍ ተዳልዩ ኣሎ። ናብ ሱልጣን ረሓይታ ክስግረኩም እየ። Unkax fiiri kunkax nagay timitini mawkelis imbahihi gira kai yani mabaro maggo madda kahti sisteh tambaroi maggo tacbi tubleh tambaroi tuturteh tan sanititti takaddah tacbi nihi kuruke nihi nihi maggo gammek aduwi leh tambaru kinni adi asaku ayamateh yan sanata mice sanataya gididin ummatta Eritrea ummatta rasultanu barri badaltanu iroltanu usbe sanat mice sanat keni liyakkai iyanu inna ጌራ ካዱ ዲፋዕ አልተኒተን ዐንዲ ቶናህ ካዱ 100 ሰነት ወራሩ ሪሕ አይ ፈትለ ሰነት ኬን የከይ ኢና። የቐንየልና ሱልጣን። መሽኩር። እዚ ድማ ክቡራት ተዓዘብትና፣ እዚ ኣብ ጎኑ ዘሎ ምክትል ሱልጣን መከታ እዩ። ንሱ እውን ብወገኑ መልእኽቲ ንህዝቢ ኤርትራ ኣለዎ። ብናይ ሓድሽ ዓመት ናብ ምክትል ሱልጣን ከሰላም ይኹን። ሰላም። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ሱልጣን መከታ መልእኽቱ መሓላሊፉ ኣሎ። ሕጂ ድማ ወራስ ዓራት ሱልጣን ሆይታ ዝበሃል ዓፋር ናይ ዮሃና መልእኽቱ ናብ ህዝቢ ኤርትራ ከመሓላልፍ ይደሊ ኣሎ። Nara nelti metenmi. Anda luka ngoro wital hinemi kadda kadda seni kasna. Sanata, 20 sanata, 100 sanata ni yakayai, gididina Eritrea hadairu yakayai. Gaca Muumin Abubakar Cabdi, alligay mamraxaytoy, 20 sanata, inkiina lemacay Eritrea mata, adaltanay, iroltanay, kalala candikaadu, inkih siini lemacay 20 sanat. Gaca Saciid Cabdulqaadir Daawudoy, xaytu holayo, 20 sanat, 100 sanat siini yakayarxe. Ilani nani kala daltanona iroltanona ya sanat 100 sanat siini yakaya. Inki Eritrea hummatal 100 sanat yakay. Inshallah. ሕራይ፣ ስመይ ዮሃንስ ገብረየሱስ ይበሃል። ካብ ክፍሊ ባህልን ስፖርትን ዞባ ሰሜናዊ ባሕሪ፣ ቤተ መዘክር ሰሜናዊ ባሕሪ እየ ዝሰርሕ። ካብ እዚ ዘለናዮ መወዳእታ ናይ ደቡባዊ ቀይሕ ባሕሪ ናይ ኤርትራ እዩ። ኣዝዩ ኣገዳስን ስትራተጂን ቦታ እዩ። ቅድሚ እቲ ናይ ስዊዝ ካናል ምኽፋቱ፣ እዚ ቦታ ካብ ቀደም ኣትሒዙ ኣዝዩ ኣገዳሲ ቦታ እዩ። ንኹሉ በዚ ንማእከላይ ባሕሪ፣ ንህንዳዊ ውቅያኖስ፣ ከምኡውን ንኣዕራብ ገጽካ ክትጥምት ከለኻ ናይ ንግዲ ቦታ ከም ዝነበረ ይረኣየካ እዩ። ንኣብነት ኣብ ካልኣይ ሚሌኒየም BC ወይ ከዓ ቅድሚ 2000 ሓበራዊ መዋእል፣ ኣዝዩ ሓያል ዝኾነ ናይ ንግድን ናይ ባህልን ርክባት ከም ዝነበሮ ዝተፈላለየ መጽናዕቲ ይጥቀስ እዩ ማለት እዩ። እዚ መጽናዕቲ እንታይ ድብል? እዚ ደቡባዊ ወገን ናይ ቀይሕ ባሕሪ ናይ ኤርትራ ብቐረባ ምስ ከባቢ እዚ ሳውዝ ኣረብያንስ ወይ ከዓ እዚ ደቡባዊ ዓረብ ናብኡ ናይ ቀጥታ ርክብ ከም ዝነበሮ፣ ናይ ንግዲ ርክብ ከም ዝነበሮ፣ ናይ ባህሊ ርክብ ከም ዝነበሮ፣ ከምኡ እውን ርሑቕ ምስ ናይ ቻይናን ምስ ህንድን እውን ናይ ጽቡቕ ናይ ርክብ ናይ ህንዲ ናይ ንግዲ ከም ዝነበሮ እዩ ዝሕብር። እዚ መጽናዕታ እዚ ኣብቲ ናይ Periplus of the Erythraean Red Sea ዝብል እውን ኣብቲ ጽሑፍ ናይ ጉዕዞ ኣብ ባሕሪ ኤርትራ ዝብል፣ እዚ እውን ኩሉ ግዜ እዚ ቦታ እዚ ኣዝዩ ኣገዳሲ ከም ዝኾነ እውን ይጠቕሶ እዩ ኣብቲ ንግዲ ማለት እዩ። ሕራይ፣ ስመይ ተኽለ መንግስቱ ይበሃል። ኣብ ሚኒስትሪ ሃፍቲ ባሕሪ ድማ ይሰርሕ። ሕራይ፣ ሓደ መጀመርያ ቀይሕ ባሕሪ ካብቶም ኣብቲ ቅናት ምድሪ ዝርከቡ ባሕርታት ማያዊ ኣካላት ኮይኑ፣ እቲ ምስ ካልእ ማያዊ ኣካላት ክወዳደር ከሎ፣ እቲ ናቱ ዋዒ ኣዝዩ ልዑል እዩ። ኣብ ግዜ ሃሩር ክሳብ 45፣ 46፣ 44 ይበጽሕ። እቲ ናቱ ጨዋምነት እውን ኣዝዩ ልዑል እዩ ማለት እዩ። እዚ ሕጂ ነቲ ልዑል ዋዒ ኣለዎ፣ ልዑል ከኣ ጨዋምነት ኣለዎ። ስለዚ ሕጂ ብመንጽር ናቱ ክትሪኦ ከለኻ፣ እቲ ፍርያምነት ናይ ቀይሕ ባሕሪ ውሕድ ዝበለ እዩ። ምኽንያቱ ቀይሕ ባሕሪ ሓደ ካብቶም ሓውሲ ዕጹው ዝኾነ ባሕሪ እዩ። ምኽንያቱ ምስ ካልኦት ማያዊ ኣካላትሲ ብዙሕ ኣይራኸብን። ካልእ እውን ወሓይዝ ናብዚ ቀይሕ ባሕሪ ዝኣትዉ ወሓይዝ የለውን። ስለዚ ሕጂ እቲ ዋዕን እቲ ናቱ ጨዋምነትን ብኡ መንጽር ይዓቢ። እዚ ግን እንታይ መኽሰብ ኣለዎ? እንታይ ጽቡቕ ነገር ኣለዎ? እዚ ዘለናዮ ሕጂ ባብ ኤል ማንደብ፣ እዚ መጻውቦ እዚ ምስ ቀይሕ ባሕርን ህንዳዊ ውቅያኖስን በዚኦም ዝራኸቡ። ሕጂ እቲ ኣፕዌሊንግ ኤንድ ዳውንዌሊንግ እዚ ምንቅስቃስ ናይ ማይ ማለት እዩ። ታሕታዊ ክፋል ናይ ማይ ክንቀሳቐስ ከሎ እቲ ናቱ መኣዛታት ንፍርያምነት ዝሕግዝ ካብ ህንዳዊ ውቅያኖስ፣ እቲ ምንቅስቃስ ናይ ማይ ካብ ህንዳዊ ውቅያኖስ ንቀይሕ ባሕሪ ይኣቱ። እዚ ማይ እዚ ኸኣ ሓደ እዚ እቶም መኣዛታት ናይ ፍርያምነት ዝሕግዙ ሒዙ ይመጽእ። በቲ ሓደ ወገን ከኣ ዝሑል ማይ ማለት እዩ። ሕጂ ብሓይሊ ህንዳዊ ውቅያኖስ ዝመጸ ብቐረባ ናበይ ዝኣቱ? ናብ ደቡብ ቀይሕ ባሕሪ ናህና ማለት እዩ። ሕጂ እዚ ደቡብ ቀይሕ ባሕሪ ናህና ምስ ሰሜናዊ ቀይሕ ባሕሪ ናህና ከተወዳድሮ ከለኻ ዝዓበየ ፈራምነት ኣለዎ። ምኽንያቱ እቲ ምንቅስቃስ ናይ ማይ ናይ ህንዳዊ ውቅያኖስ ዝመጾ ብቐረባ ይጸልዎ ንዕኡ። ፍርያምነት ናቱ ሃዩ ብዙሕ ከኣ ዓሳታት ዝኾኑ፣ እዞም ዓጻማት ህይወታውያን ዝኾኑ፣ የዕዋፍ ባሕሪ ይኹና፣ እዚ ዓሳታት ይኹኑ፣ እዚ እንታይ ገረብ ሹራ ንብሎ። እዚ ሕጂ ብምሉኡ እቲ ፍርያምነት ናቱ፣ እቲ መኣዛታት ናቱ ብዙሕ ስለ ዝኾነ፣ ብዙሕ ህይወታዊ ብዙሕነት ከኣ ኣለዎ ክንብል ንኽእል ኢና ማለት እዩ። ቀይሕ ባሕር ምን በዲር ባሕርና፣ ታሪኽ ልሽት ወዓለም መምረና። ቀይሕ ባሕር ምን በዲር ባሕርና፣ ታሪኽ ልሽት ወዓለም መምረና። ምን ሕዱድ ሕዱድ ሶዳን ጅቡቲ ገበይ ከናል ስዌዝ ዓለም ዳበልኪ በዋቢር ዓቢር ኣደት ማርሳኪ ባሕርና ባባቲ ባዘዋ ዘቢነቲ ባቡር ለተሪና ውቁር ረዋሺና ዓለም ኩሉ ግርመታ ዋጣጌቱ ባሕርና። እንዴረ ሞቂራ ግርግስ መትራፍቲ ሕጥም ለሕርጊጎ ዓዳገ ምድንኪ ለዓባይ ጀሊለት። ክቡራት ተዓዘብትና፣ ናብቲ ብወለዶታት ታሪኽ ዝሰነደ ብዙሕ መስተንክር ኤርትራውያን ዝተፈጸመሉ፣ ስለ ሃገርን ስለ ህዝብን ዋጋ ዝተኸፍለሉ ግንባር ቡሬ ኢና ዘለና። ኩሉ እቲ ኣሰራቱ ድማ ክሳብ ሕጂ ኣሎ። እቶም ሰብ ዕላማ ነቲ ዕላማ እቲ ንምትግባር ኣብቲ ቦታ እዮም ዘለዉ። ነቲ ግንባር ጽቡቕ ገይሮም ዝፈልጥዎ፣ ኣብቲ ስርሒት እውን ዝነበሩ ሰባት ገለ ክዘንትዉልና ተዳሊና ኣለና። እስከ ናብኦም ከብለኩም። ዘርማርያም ጎይቶም፣ ዘርማርያ ብሶትና ወተሃደራዊ ስለያ እዚ ምብራቕ ኣብ ግንባር ቡሬ 71 ወይ በቲ ዝጸዋዋዕና ኣብኡ ንርከብ። ሕራይ እስከ ብዛዕባ ግንባር ቡሬ ቁርተይ መብርሂ ሃበና። እንታይ ይመስል? ኣበይ ከባቢ ኢና ዘለና? ብሓፈሻ ቁርተይ ኣፍልጦ። ግንባር ቡሬ ክንብል ከለና ሓፈሻዊ እቲ ቦታ ናይ ጅግንነት፣ ቦታ ናይ ቅያታት፣ ኣዝዩ ሓያል ታሪኽ፣ ሓያል ጅግንነት ዝተፈጸመሉ ቦታ እዩ። ከም ተራ ነገር ኣይኮነን። ዝያዳ እቲ ብኩሉ ነገራት እቲ ዝነበረ ታሪኽና ዝያዳ ዝደረዐን ዝያዳ ዘረጋገጸን ኣዝዩ በዳሂ ንህላውነትና ነታ ክብርቲ ናጽነትና እውን ዘውሓሰ እዩ። ስለዚ እዚ ግንባር ቀሊል ግንባር ኣይኮነን። ብዙሕ ነገራት ኢኻ ትዝክር። እቲ ዝነበረ ህይወት፣ እቲ ዝተፈጸመ ጅግንነት መዳርግቲ የብሉን። ሕጂ ንባዕሉ እቲ ኣላሃዮምና ዝብል ትግራዋይ እሱ ንባዕሉ ዝምስክሮ እዩ። ብሓቂ ኣብ ኩሉ ሰብ ዝሪኦን ኣብ ተብየረ ዝወፀን ማለት እዩ። ስለዚ ኣብ ዝተፈጸመ ጅግንነት ክነግረካ ኣይክእልን እየ። ከምኡ ዓይነት ጅግንነት ተዘይፍጸም ነይሩ ከኣ ኣይመውሓስናን ናጽነትና። ግን ኣዝዩ በቃ ሓደ ካብ ሓደ ማለት እዩ። ሕሉፍ ሓሊፎም እቶም ብጾትና ኣብ ዝነበሩስ ዋላ ኣብቲ ብኤረ ወፂኡ ነይሩ ዝተማረኹ ወተሃደራት ናይ ጸላኢ ኣማሪኾምስ ብሬን ሸሪጥ ከም ዝመልኡሎም ዝገበርሉ ፍሉይ ቅያ ፍሉይ ታሪኽ እዩ። ሕጂ እሱ እቲ ንዓና ዝሕብረና ታሪኽና ማለት እዩ። መጀመርያ ንኹሉ ሓይልታት ምክልኻል ኤርትራ ናይ ብሓቂ ኣብዚ ደረጃ እዚ ክንበጽሕ እውን ናቶም ተወፋይነት ናቱ ጅግንነት ብምዃኑ ንጅግና ሰራዊትና ዮሃና እብል። ቀጺለ ንኹሉ ህዝቢ ኤርትራ ንኽቡር ፕሬዚደንቲ ኣቶ ኢሳያስ ኣፈወርቂ መርሓ ሃገርና ኸኣ ዮሃና እብሎ። ምስ ስድራ ቤቱ ምስ ኩሎም ኣብ ሓድሽ ዓመት ንኹሉ ህዝብና ኸኣ ኣብ ውሽጥን ኣብ ወጻእን ዝነብር ከኣ ርሑስ ሓድሽ ዓመት እንኳዕ ኣብቅዓና እብሎ። ኣብዚ ቦታ እዚ ብወርሒ 6 መን ዶ ሰብሲ ዋላ እቲ ገመል ዝበሃል ገመል እቲ ፍጡር ናይ ምድረ በዳ ዝበሃል ዝጻወሮ ኣይኮነን ኣብዚ ዘሎ። እዚ ሕጂ ነዚ ባህሪ ከምቲ ዝድለ ክንከይድ ኣይከኣልናን። ንዕኡ በቲ ኣንጻርና ዝነበረ ጸላኢ ከኣ ልክዕ ከማና እዩ ማለት እዩ። ከማና እዩ ነይሩ እቲ ባህሪ። ሕጂ ብዚ ናይ እንታይ ነይሩ? እቲ ኩናት ዘይኮነስ እቲ ባህሪ ኮንቨርሽን ምውዳቕ ነይሩ ማለት እዩ። ናይ ብሓቂ ኣዝዩ ንኽትሪኦ ዘስካሕክሕ እቲ ኮንቨርሽን ሰብ እቶም ብጾትና ሽዑ ዝወደቑ ማለት እዩ። እዚ ሕጂ ናይ ባህሪ እዚ ጸገም እዩ። ኑራ ሓሰን መሓመድ እየ ዝበሃል። እቲ ግንባር ቡሬ ዝፍለጠሉ ሓደ እዚ ንሪኦ ዘለና እቲ ድልዳለ ናይቲ ድፋዕ እዩ ማለት እዩ። ካልእ እቲ ኩነታት ናይቲ ቦታ ኣብ ግዜ ሙቀት ክልተ ግዜ ሙቀት ስለ ዘለዎ እቲ ቦታ ብኡ ዝፍለጥ ብጥንካሬኡን ብኣቀማምጥኡን እዩ ዝፍለጥ ማለት እዩ። እኒ ሓይልታት ምክልካል ኤርትራ ኸኣ ዮሃና ይብል ማለት እዩ። ሓፈሹ ህዝቢ ኤርትራ ዝኾነ ጸላኢ ናይ ምምካት ዓቕሙ፣ ዝኾነ ጽንኩር ኩነታት ናይ ምሕላፍ ተመክሮ ስለ ዘለዎ፣ ሓድነትናን ሰላምናን ብዝኾነ ብናህና ጽንዓት ከም ዝምከት ፈሊጥና ኩለና ሓደ ኣካል ኮይና ንቀጽል ኢና። ሕራይ ስመይ ኣባድ ተስፋይ ዕብዮ ይበሃል። ኣሃዶይ ስለያ ግንባር እዚ ምብራቕ። ንዘለኹሉ ቦታ 71 ይበሃል። 71 ክበሃል ከሎ ሽም 71 እቲ ቦታ ከዓኒ ቦታ ቅያን ቦታ እዚ ዘይበሃሎ ሰለስተ ወራዳት ዘምከነ ቦታን ኢና ዘለና። ቦታ ጅግንነት ኢና ዘለና። በዚ ኣጋጣሚ ክብሎ ዝደሊ እንተልዩ ኮይኑ ንሓይልታት ምክልኻልን ህዝቢ ኤርትራን ዮሃና ይብል። ርሑስ ሓድሽ ዓመትን ልደትን ይግበረልኩም። እቲ ኩሉ ግዜ መኸተ መኪቱን ዘምክትን ዘሎ ህዝብን መንግስትን ኤርትራን ከዓኒ ወትሩ ኣብ ዓወት። ክንትግብሮ ሕድሪ ሰማእታትና። ኣለውና ወ ኣለዉ ቦታ፣ ኣለዉ ቦታትና፣ ኮሪዖም ዘኹርዑ፣ ኣስኒቖም ዘዕጥቑ፣ ብምስንካል ደቆም፣ ብመስዋእቲ ደቆም ዝሕበኑ፣ ፈጺሞም ዘይነብዑ፣ ብመስዋእቲ ደቆም ዝሕበኑ፣ ፈጺሞም ዘይነብዑ። ኣሎ እዚ ህዝቢ፣ ኣሎ እዚ ህዝቢ፣ እወ ኣሎ እዚ ህዝቢ፣ ኣብቲ ጽንኩር እዋን፣ ኣብ ናጽነት ብርሃን፣ ሃገረይ በሃሊ፣ ዘይነጽፍ ንያቱ፣ ሰራሕ ታሪኽ፣ ከም ዓረ ጽንዓቱ፣ ኤርትራ፣ ዘይነጽፍ ንያቱ፣ ሰራሕ ታሪኽ፣ ከም ዓረ ጽንዓቱ፣ ኤርትራ። ንብዛሕ ንውሓድ ህዝቢና፣ ብታሪኽና ንምዘን ህዝቢና፣ ትዕበትን ዓስ ሃገር ኣላትና። እዋ ሃገር፣ ሃገር ጽንዓት፣ ሃገር ሓይሊ፣ ክቡር ዋጋ ዝተኸፍላ። እንተይኮነትን ሓንቲ እያ ኤሪትራ፣ ዝቑርመም ዝሽርመም ዘይብላ፣ መለለይት ክብሪ መንነትና፣ ብናጽነት ትንበር ከቢራ። ሃገር ጀጋኑ፣ ሃገር ኤሪትራ፣ ብናጽነት ትንበር ከቢራ። ክቡራት ተዓዘብትና፣ ካብ ግንባር ቡሬ ሕጂ ናብ ከተማ ዓሰብ ተመሊስና ኣለና። በዚ ኸኣ ናይ ዕለት 22 ሕዳር ጉዕዞና በዚ ተዛዚሙ ኣሎ። ከም ዝዝከር፣ ንግሆ ሰዓት 7:30 ካብ ኣስመራ፣ ካብ ሚኒስትሪ ዜና ነቒልና ናብ ሓይሊ ኣየር ከድና፣ ብሄሊኮፕተር ናብ ከተማ ምጽዋዕ ዓሊብና። ካብ ከተማ ምጽዋዕ ድማ ድሕሪ 2 ሰዓት ንከተማ ዓሰብ ብምእታው ብቐጥታ ናብ ራስ ዱሜራ ኢና ከድና። ካብ ራስ ዱሜራ ምስቶም ኣብኡ ዝርከቡ ሓይልታት ምክልኻል ዝተፈላለየ ዛንታን ታሪኽን ሰሚዕና ኸኣ ብቐጥታ ናብ ግንባር ቡሬ ኢና ከድና። ናይ ሎሚ ጉዕዞና ኸኣ በዚ ተዛዚሙ ኣሎ። ሃገረይ በሃሊ ዘይነጽፍ ንያቱ ሰራሕ ታሪኽ ከም ዓረ ጽንዓቱ ኤሪትራ ዘይነጽፍ ንያቱ ሰራሕ ታሪኽ ከም ዓረ ጽንዓቱ ኤሪትራ። ንብዛሕ ንውሓድ ህዝቢና፣ ብታሪኽና ንምዘን ህዝቢና፣ ትዕበትን ዓስ ሃገር ኣላትና። እዋ ሃገር፣ ሃገር ጽንዓት፣ ሃገር ሓይሊ፣ ክቡር ዋጋ ዝተኸፍላ።